ምዕራፍ 8። ኣረኣእያኻ መሻርኽትኻ ይኹን። ንኣእምሮ ከተንብቦ ትኽእል ዶ? ምንባብ ኣእምሮ ካብቲ ኣጸጋሚ ኢልካ እትግምቶ ንታሕቲ ኣዝዩ ቀሊል እዩ። ኣቕሊብካሉ ኣይትፈልጥን ትኸውን እምበር፣ መዓልታዊ ኣእምሮ ሰባት ተንብቦ ኢኻ። ንሳቶም ከኣ ተገምጢሎም ንኣእምሮኻ የንብብዎ። እዚ ኣረኣእያ ሰባት ብምግምጋም እዩ ዝካየድ። እዛ ህብብቲ ደርፊ ናይ ቢንግ ክሮስቢ ረኣያ። You don't need to know the language to say you are in love። እዚ ማለት ልክዕ ከም ኣብ ፍቕሪ ከም ዘለኻ ንምግላጽ ዕሙቕ ዝበለ ቃላት ምጥቃም ኣየድልየካን እዩ ከም ምባል እዩ። ምኽንያቱ ፍቕሪ ዝሓዞ ወይ ኣብ ፍቕሪ ዘሎ ሰብ ከም ዘፍቅረ ከይተዛረበ ከሎ ኩነታቱ ይሕብር እዩ። ኣብ ፍቕሪ ወዲቑ ዝፈልጥ ሰብ ነዚ ይርድኦ እዩ። እፈትወካ እየ፣ እጸልኣካ እየ፣ እነዕቀካ እየ፣ ንስኻ ኣገዳሲ ሰብ ኢኻ፣ ብላሽ ኢኻ ንምባል ዝኾነ ቃላት ብዙሕ ኣየድልየካን እዩ። ስርሐይ ይፈትዎ እየ፣ በዚ ስራሕ እዚ ተሰላኽየ ኣለኹ፣ ጠምየ፣ ደኺመ ንምባል ሰባት ብዘይ ቃል ምውጻእ ክዛረቡ ይኽእሉ እዮም። ሓሳባትና ብተግባራትና ይግለጽ እዩ። ተግባራትና መነጸር ኣእምሮና እዩ፣ ንኣተሓሳስባና እዩ ዘንጸባርቕ። ናይ ሓደ ኣብ ቅድሜኻ ዘሎ ሴድያ ኮፍ ኢሉ ዘሎ ሰብ ኣእምሮኡ ከተንብቦ ትኽእል ኢኻ። ናብ ስርሑ ዘለዎ ኣረኣእያ ክትድህስሶ ትኽእል። ኣእምሮ ናይ ተማሃሮ ሰብኣይን ሰበይትን ሸቃጣይ ከተንብቦ ትኽእል ጥራይ ዘይኮነስ ተንብቦ ኢኻ። ሓንቲ ጸሓፊት ኣብ ሓደ ቤት ጽሕፈት "ከመይ ሓዲርካ? እንታይ ክሕግዝ?" ክትብለካ ከላ፣ እዘን ኣርባዕተ ቃላት "ብምምጻእካ ሕጉስ እየ፣ ስርሐይ ኣመና እፈትዎ እየ፣ ንስኻ እውን ኣዚኻ ኣገዳሲ ሰብ ኢኻ" ዝብል ትርጉም ክህባኻ ይኽእላ እየን። ሓንቲ ካልእ ጸሓፊት ኣብ ካልእ ቤት ጽሕፈት ልክዕ ከምቲ ናታ "ከመይ ሓዲርካ? እንታይ ክሕግዝ?" ትብለካ። እዘን ተመሳሳልቲ ኣርባዕተ ቃላት "እንታይ ገበርናዮ እዚ ኸ ብንግኡ ዝርብሸና? ሰልኪኒ እዩ ዘሎ። ምምጻእካ ብኻ ተሪፉኒ፣ ቅጭ ምጻእልካ" ዝብል ትርጉም ክህባኻ ይኽእላ። ስለዚ ኣረኣእያ ሰባት ብትርኢቶምን ኣቃውምኦምን ናይ ዘውጽእዎ ቃላት ቃና ድምጽን ከተንብቦ ትኽእል ኢኻ። ኣብ ገለገለ ታሪኽ ከም ዝገልጾ፣ ሰባት ቅድሚ ቃላት ምጥቃም ምጅማሮም ብምንቅስቓስ ኣካላቶም ብዝህብዎ ድምጽን ይረዳድኡ ነበሩ። ሕጂ እውን ልክዕ ከም ናይ ጥንቲ ስምዒታትና ኮነ ኣረኣእያና ብድምጽናን ምንቅስቓሳትናን ኢና እንገልጽ። ኣካላዊ ምንቅስቓስ፣ ኣካላዊ ምትንኻፍ፣ ትርኢት ገጽ፣ ድምጺ ጥራይ እዮም ምስ ኣፍ ዘየውጽኡ ናጽላታት ከረዳድኡና ዝኽእሉ። ዓበይቲ እውን ዋላ ኣረኣእያኦም ብቓላት ክሽፍንዎ ይፈትኑ እምበር፣ ኣካላዊ ኣቃውምኦም፣ ምንቅስቓሳቶም፣ ኣጠማምትኦምን ድምጾምን ሓቂ ካብ ምግላጽ ድሕር ኣይብልን እዩ። ቃላት ምስ ምንቅስቓሳትካን ትርኢትካን እንተዘይተሳንዮም ኣምሰሉ የብሉኻ። ካብቶም ሓደ ኣብ ኣሜሪካ ኣብ ዝለዓለ መሪሕነት ዝነበረ ፕሮፌሰር ኤርዊን ኤች ስቸል፣ ካብ ካልእ ዓቕምን ናይ ውድድር መስርሕን ብዝለዓለ ናብ ዝለዓለ ፍጻመ ዘብጽሕ ባእታ ኣሎ። ንሱ ኸኣ ኣረኣእያ እዩ። ኣረኣእያና ቅኑዕ እንተኾይኑ፣ ክእለትናን ብቕዓትናን ናብ ዝለዓለ ጥርዙ በጺሑ ናብ ዓወት የሰጋግረና ክብል ገሊጹ። ኣረኣእያ ዓብዪ ኣበርክቶ ኣለዎ። ሸቃጣይ ብዙሓት ዓማዊል ክህልዎ፣ ተመሃራይ ዝለዓለ ውጽኢት ክረክብ፣ ጽቡቕ ሓዳር ክምስርት፣ መራሒ ክኸውን ይገብር። ቅኑዕ ኣረኣእያ ኣብ ዝኾነ ቦታ ይሰርሕ። ስለዚ ነዘን ዝስዕባ ሰለስተ ኣረኣእያታት ኣማዕብለን። ሓደ፣ ንጡፍ እየ ዝብል ኣረኣእያ ኣማዕብል። ክልተ፣ ኣገዳሲ ሰብ እየ ዝብል ኣረኣእያ ኣማዕብል። ሰለስተ፣ ብቐዳምነት ኣገልግሎት ዝብል ኣረኣእያ ኣማዕብል። ቅድሚ ብዙሕ ዓመታት ናይ ካልኣይ ዓመት ዩኒቨርሲቲ ተምሃራይ እንከለኹ፣ ናይ ታሪኽ ትምህርቲ ኣብ ሓደ ገፊሕ ኣዳራሽ ምስ ብዙሓት ተምሃሮ እመሃር ነበርኩ። እቲ መምህር ግና ነዛ መሳጢት ዓይነት ትምህርቲ ብዘሰልኪ መገዲ ስለ ዘቕረባ፣ ብተምሃሮ ሰማዒ ሰኣነ። ብልክዕ ኣብቲ ዓይነት ትምህርቲ እኹል ፍልጠት ኣለዎ፣ ኣመሃህርኡ ግና ህይወት ኣይነበሮን። ነቲ ዓይነት ትምህርቲ ቀቲልዋ። ገለ ተምሃሮ ንዕኡ ምስማዕ ገዲፎም ኣብ ካልእ ዕላሎም ከሕሸኽሽኹ ጀመሩ። ገሊኦም ከኣ ኣብ ጣውላኦም ደቀሱ። "ስቕ በሉ፣ ኣይትደቅሱ" ኢሉ ኣቓልቦኦም ክስሕብ እኳ እንተፈተነ፣ ዝሰምዖ ኣይረኸበን። እቲ መምህር ብንጥፈትን ውዕዉዕ ስምዒትን ነቲ ዓይነት ትምህርቲ ከቕርባ ስለ ዘይከኣለ፣ እቶም ተምሃሮ እውን ብንጥፈትን ውዕዉዕ ስምዒትን ክሰምዕዎ ኣይከኣሉን። ንኻልኦት ከተበራብር እንተኾይንካ፣ መጀመርታ ንስኻ ንባዕልኻ ክትበራበር ይግብኣካ። ንባዕልኻ እንተነጢፍካ፣ ሰዓብትኻ ከም ዝነጥፉ ኣይትዘንግዕ። ስለዚ ንጡፍ መምህር ብዛዕባ ዘይንጡፋት ተምሃሮ ክጭነቕ የብሉን፣ ምኽንያቱ ኣረኣእያኡ ተኸቲሎም ስለ ዝነጥፉ። ከምኡ ኸኣ ሓደ ንጡፍ ሓላፊ ብዛዕባ ድቁሳት ሰራሕተኛታት ክሽገር የብሉን። ውዕዉዕ ስምዒት ንነገራት 100 ካብ 100 ዝበለጹ ክገብሮም ይኽእል እዩ። ንሓደ ኣብ ምጥፋሽ ወይ ምብታን ዝበጽሐ ሰብ ወይ ክለብ ወይ ማሕበር ብውዕዉዕ ስምዒት ከተበራብሮን ከተተንስኦን ትኽእል ኢኻ። ማዕረ እትገብሮ ንጥፈት ከኣ ይብርትዕን ይበራበርን። ውዕዉዕ ስምዒት ከተማዕብል ዝሕግዝ ተግባራት። ሓደ፣ ኣብ ነገራት ዕሙቕ ዝበለ ፍልጠት ይሃሉኻ። ብዛዕባ ውሑድ ተገዳስነት እትህቦ ወይ ፈጺምካ ዘይትግደሰሉ ነገራት ሕሰብ። ሙዚቃ፣ ስፖርት፣ ቅብኣ፣ ስነ ጽሑፍ ክኸውን ይኽእል። ሕጂ ንገዛእ ርእስኻ ብዛዕባ እዚ ዓውድታት ክሳዕ ክንደይ ኣፍልጦ ኣለኒ ኢልካ ሕተታ። ኣነ ብዛዕባ ኣብስትራክት ቅብኣ ብዙሕ ተገዳስነት ኣይነበረንን። ከም ሓደ ዘይረብሕ ጭሕግርጋር ገይረ ዝወስዶ ነይረ። ዓርከይ ብዛዕባ ትርጉም ኣብስትራክት ኣዕሚቑ ምስ ገለጸለይ፣ ብዛዕባኡ ክመራመርን ክምሰጥን ጀሚረ። ኣብ ሓደ ነገር ደጋጊምካ ልምምድ ምግባር ስምዒት የሕድር እዩ። ስለዚ ኣብ ሓደ ነገር ውዕዉዕ ስምዒት ንኸተጥሪ ብዛዕባ እቲ ነገር ዓሚቕ ፍልጠት ይሃሉኻ። እዚ ኣገባብ እዚ ኣብ ልዕሊ ካልኦት ሰባት ስምዒት ንኽህልወካ ተጠቐመሉ። ብዛዕባ ሰባት ዓሚቕ ፍልጠት ይሃሉኻ። ብዛዕባ ተግባራት ሰብ፣ ስድራ ቤት፣ ድሕረ ባይታ፣ ርእይቶኡን ድሌታቱን ፍለጥ። መጽናዕትኻ ቀጽሎ። ብዙሕ ናይ ሓባር ዝንባለ ክትረክብ ኢኻ። ብዙሕ ኣገዳሲ መሳጢ ሰብ ክትረክብ ኢኻ። በዚ ኣገባብ እዚ እውን ኣብ ቦታ ተመስጦን ውዕዉዕ ድርኺትን ንኸተጥሪ ይሕግዝ እዩ። ቅድሚ ቁሩብ ዓመታት ኣዕሩኽተይ ካብታ እንነብረላ ዝነበርና ከተማ ናብ ካልእ ከተማ ቀይሮም። ድሕሪ 6 ወርሒ ግና ተመሊሶም። እቲ ዝሃብዎ ምኽንያት እታ ከተማ ክንለምዳ ኣይከኣልናን፣ ፈተውትናን ኣዕሩኽትናን ኣብዚ እዮም ዘለዉ ዝብል እዩ ነይሩ። ድሕሪ ቁሩብ ከም ዝተረዳእክዎ ግና ንሳቶም ኣካሎም ይቀይሩ እምበር ኣእምሮኦም ኣብታ ናይ ቀደም ዝነበርዋ ከተማ እዩ ዘሎ። ስለዚ ብዛዕባ ናይታ ሓዳስ ዝቐየርዋ ከተማ ታሪኽ፣ ህዝቢ፣ መጻኢ ዕሙቕ ዝበለ ኣፍልጦ ኣየማዕበሉን። ስርሖም ናብ ካልእ ቦታ ክግዕዝ እዩ ወይ ንሶም ክቕየሩ እዮም ምስ ዝበሃሉ ሞት ኮይኑ ዝስምዖም ሰባት ሒደት ኣይኮኑን። ብዛዕባ እቲ ሓድሽ እትቕይሮ ቦታ ስምዒት ንኸተሕድር ብዛዕባ እቲ ሕብረተሰብ ኣጽንዕ። ኣብ ማእከሉ እቶ። ኣብታ መጀመርታ መዓልቲ እግርኻ ዝረገጽካላ ጀሚርካ ወዲ እቲ ዓዲ፣ ኣባል እቲ ዓዲ ንነብስኻ ግበራ። እዚ እንተጌርካ ኣብቲ ዓዲ ተመስጦ ንኸተሕድር ጸገም የብልካን። ብዛዕባ ሰብ፣ ቦታ፣ ነገራት ተመስጦ ከተሕድር ብዛዕባኡ ፍልጠትካ ኣዕሙቕ። ዓሚቕ ኣፍልጦ ዓሚቕ ተገዳስነት እዩ ዘሕድር። ክልተ፣ ጥምዙሕ ኣይትኹን። ምዉቕ ዝኾነን ህይወት ዘለዎን ናይ ኢድ ምጭብባጥ ይሃሉኻ። ምዉቕ ምጭብባጥካ ንዓኻ ምፍላጠይ ሕጉስ እየ፣ ዳግማይ ብምርኻብና ሕጉስ እየ ከም ዝብሉ ግበሮም። ካብ ሰንኮፍ ዳርጋ ትንክፍ ዝኾነ ሰላምታ ንሰላምታ ኢድካ ዘይምዝርጋሕ ይሓይሽ። ሰንኮፍ ምጭባጥ ኣእዳው እቲ ሰብ ኣብ ልዕሌኻ እዚ ሰብ እዚ ብዙሕ ዝረብሕ ዕዉት ሰብ ኣይኮነን ዝብል ኣረኣእያ ከሕድር ይኽእል እዩ። ስለዚ ንእትብሎን እትገብሮን ህይወት ዝርኣሉ። ገለ ካብኡ ፍሽኽታኻ ህይወት ዝርኣሉ። ብልቢ ፍሽኽ በል፣ ናይ ልቢ ዘይኮነ ናይ ይምሰል ፍሽኽታ ኣወግድ። ፍሽኽታ እንተኾይኑ ናይ ብሓቂ ፍሽኽታ ክኸውን ኣለዎ። ፍሽኽ ክትብል ከለኻ ኣስናንካ ይረኣዩ። ምናልባሽ ኣስናንካ ዘይጽቡቓት ክኾኑ ይኽእሉ እዮም። ሰባት ኣብ ኣስናንካ ዘይኮነ ኣብቲ እትህቦ ውዑይ መንፈስ ተገዳስነት ኣረኣእዮም ብቐንዲ ዝግደሱ። ስለዚ ፍሽኽ በል። የቐንየለይ ምባል ኣይትዘንግዕ። የቐንየለይ ምባልካ ምሕጓስካ እዩ ዝገልጽ። የቐንየለይ ናይ ሓጎስ መዝሙር እዩ። የቐንየለይ ጥራሕ ዘይኮነ ኣመና የቐንየለይ፣ ብዙሕ የቐንየለይ ወስኸሉ። ዘረባኻ ህይወት ዝርኣሉ። ዶክተር ዴምስ ኤፍ ቤንደር ኣብታ ከመይ ጌርካ ጽቡቕ ትዛረብ እትብል መጽሓፉ፣ ከመይ ሓዲርካ፣ ኣባህላኻ ጽቡቕ ድዩ? ዮሃና እንቋዕ ሓጎሰካ ክትብል ከለኻ ውዕዉዕ ድዩ? ኢሉ ድሕሪ ምሕታቱ፣ ቃላትካ ብምሉእ ልብን ሕውነትን ወቂቦም ክቐርቡ ከለዉ ናይ ካልኦት ሰባት ኣቓልቦ ከተጥሪ ሓገዝቲ እዮም። ኣብ ዘረባኻ ህይወት ክትዘርእ፣ ኣብ ገዛእ ርእስኻ ኢኻ ህይወት እትዘርእ እሞ ካብ ሕጂ ጀምሮ። ሎሚ መዓልቲ ተበሪህኒ ኣሎ። ዓው ኢልካ ከምኡ በል። ድሕሪ ምባልካ ድማ ካብቲ ቅድሚ ምባልካ ዝነበረካ ንላዕሊ ክብርሃካ እዩ። ብኸምዚ ኣገባብ ንህይወትካ ህይወት ዝርኣላ ኢሉ ጽሒፉ ነይሩ። ሰለስተ፣ ጥዑም ወረ ኣውሪ። ሓደ ሰብ ጽቡቕ ወረ ኣለኒ፣ ብስራት ኣለኒ ምስ ዝብል፣ ብስራትካ ትጥዓም ተባሂሉ 100 ካብ 100 ኣቓልቦ ሰባት ከም ዝስሕብ ኣብ ብዙሕ ኣጋጣሚታት ርኢኻ ኣለኻ። ጽቡቕ ወረ ካብቲ ኣቓልቦ ምስሓብ ንላዕሊ ንሰባት የሐጉስ እዩ። ጽቡቕ ወረ ጽቡቕ ውዕዉዕ ስምዒት የለዓዕል። ጽቡቕ ወረ ዝለዓለ ትንተና ይረክብ። ካብ ጽቡቕ ወረ ዘውርዩ ሕማቕን ዘሻቕሉን ወረ ዘውርዩ ይበዝሑ። ግና ብሕማቕ ወረ ዝህብትም ዝዕወት ኣዕሩኽ ዘጥሪ የለን። ንስድራኻ ጥዑም ወረ ንገሮም። ብዛዕባ ሎሚ መዓልቲ ዘጋጠመ ጥዑም ወረ ኣዕልሎም። ሕሕማቑ ቀቢርካ ጠጥዕሙ ኣውርየሎም። ሕማቕ ወረ ንስድራኻ ካብ ምጭናቕ፣ ምፍራሕን ምትካዝን ሓሊፉ ዝህቦም ፋይዳ የለን። ብዛዕባ ስምዒትካ ጽቡቕ ነገር ንገር። ኣብ ኩሉ ኣጋጣሚታት ጽቡቕ ኣለኹ በል። ጽቡቕካ ክስምዓካ እዩ። ሕማቕ እየ ዘለኹ ብምባል ሕማቕ ክስምዓካ እዩ። ንገዛእ ርእስኻ ኮነ ኣብ ከባቢኻ ዘለዉ ሰባት ጽቡቕ ስምዒት ንኽህልዎም ጽቡቕ ነገራትን ስምዒት ዘለዓዕልን ጥራይ ተዛረብ። ንመሳርሕትኻ ጽቡቕ ወረ ኣናፍሰሎም። ኣብ ዝኾነ ኣጋጣሚ ንኣዶም። እቲ ትካል ዝገብሮ ዘሎ ጽቡቕ ነገራት ንገሮም። ሽግሮም ስማዕ። ተሓጋጋዚ ኩን። ተስፋ ሃቦም። ኣጸናንዓዮም። ክዕወቱ ምዃኖም ከም እትኣምን ንገሮም። ኣብ ርእሶም እምነት ከም ዘሎካ ሓብሮም። ጽቡቕ ወረ ጽቡቕ ውጽኢት ኣለዎ። ስለዚ ጥዑም ወረ ንዛሕ። ጥዑም ወረ የነቓቕሕ እዩ። ጽቡቕ ከም ዝስምዓካ ይገብር። ንኻልኦት ሰባት እውን ጽቡቕ ከም ዝስምዖም ይገብርን የነጣጥፎምን። ኣርባዕተ፣ ንስኻ ኣገዳሲ ሰብ ኢኻ ዝብል ኣረኣእያ ኣማዕብል። ኩሉ ሰብ ወዲ ገጠር ይኹን ከተማ፣ ምሁር ይኹን ዘይተማህረ፣ ስልጡን ይኹን ዘይስልጡን፣ ንእሽቶ ይኹን ዓቢ ኣገዳሲ ናይ ምዃን ድሌት ኣለዎም። ዝኾነ ሰብ ካባኻ ጀሚሩ በዓልቲ ቤትካ፣ ጎረቤትካ፣ ሓላፊትካ ብዛዕባኡ ጽቡቕ ነገር ክበሃሉ ይደሊ እዩ። ኩሉ ሰብ ኣገዳሲ ናይ ምዃን ክቱር ባህጊ ስለ ዘለዎ። ዕዉታት መወዓዋዕቲ ሰባት ዝደልይዎ ባህጊ፣ ሃረርታ፣ ስምን ዝናን ይፈልጥዎ እዮም። ኣብቲ ርእስቲ መወዓውዒኦም ብፍሩይ ፊደላት ዘሐጉስ ብስራት ንደለይቲ ትምህርቲ፣ ብስራት ነፍቀርቲ ሙዚቃ ኢሎም ዝጽሕፉ ደለይቲ፣ ግዱሳት፣ ኣፍቀርቲ ወዘተ ዝብሉ ቃላት እናተጠቕሙ ባህግታት ሰብ ንምምዝማዝ እዮም። ነዚ ህንጡይ ሃረር በሃሊ ከተርውዮ ከለኻ ኸኣ ንዓኻ ናብ ዓወት እዩ ዝመርሓካ። ንሓደ ሰብ ንስኻ ኣገዳሲ ረብሓ ዘለካ ሰብ ኢኻ ንኽትብሎ እተጥፍኦ ገንዘብ የብልካን። ሃይማኖትና፣ ሕግና፣ ባህልና ኣብ ኣገዳስነት ውልቀ ሰባት ዘተኮረ እዩ። እንተኾነ ብዙሓት ሰባት ነዚ ኣይጥቀምሉን እዮም። ንኣብነት ኣይግበሮ እምበር ንበል ናይ ውልቅኻ ኤሮፕላን ሒዝካ እናበረርካ ልዕሊ ዓቕምኻ ኩነታት ስለ ዘጋጠመካ ኣብ ሓደ ጨካ ኣቲኻ ንበል። ከም ዝወደቕካ ምስ ተሰምዐ ብኡ ንብኡ ሰባት ንኽረድኡኻ ይጓየዩ። እዚ ሓደጋ ኣጋጢምዎ ዘሎ ሰብ ዘገድስ ድዩ ኢሉ ዝሓትት የለን። መንነትካ እንታይነትካ ብዘየገድስ ወዲ ሰብ ብምዃንካ ጥራይ ብሄሊኮፕተርን ኤርክራፍትን ኣጋርን ሰባት ክረድኡኻ ይቀላጠፉ። ንነዊሕ መዓልታት ተስፋ ከይቀበጹ ብዙሕ ገንዘብን ጉልበትን እናሃለኹ ይደልዩኻ። ሓደ ቆልዓ ኣብ ዒላ ምስ ዝጥዕል ወይ ምስ ዝጸድፍ ወዲ ኣየናይ ስድራ ወይ ዓሌት እዩ ከይተባህለ ንምድሓኑ ዘሎ ጉልበትን ዓቕሚ ሰብን ይዋፈር። ምኽንያቱ ኩሉ ቆልዓ ኣገዳሲ ስለ ዝኾነ። ኩሉ ፍጡር ወዲ ሰብ ብዓይኒ ፈጣሪ ማዕረን ኣገዳስን ሰብ ብምዃኑ ጥራይ ብሉጽ ዋጋ ኣለዎ። ነፍሲ ወከፍ ሰብ ብርቂ ፍጥረት ፈጣሪ እዩ። ካብቲ ፍልስፍናዊ ኣተሓሳስባ ውጽእ ኢልና ኣብ ግብራዊ ነገራት እንተተዓዚብና፣ ሰባት ነቲ ኩሉ ሰብ ኣገዳሲ ፍጥረት ምዃኑ ዕሽሽ ኢሎም፣ እንታይ ክዓብሰለይ፣ ብላሽ እዩ፣ ብዙሕ ዘገድሰኒ ሰብ ኣይኮነን ክብሉ ትርእን ትሰምዕን። መጀመርታ ሰብ ኣገዳሲ ምዃኑ ክስምዖ ምኸሮም። ንዓኻ ብዓጸፌቱ እዩ ዘርብሓካ። ቅድሚ ሓደ ዓመት ንስርሐይ ንግሆ ብኣውቶቡስ እየ ዝኸይድ ነይረ። እቲ መራሒ ናይታ ኣውቶቡስ ዝሸምገለን ሓራቕን እዩ ነይሩ። እቶም ተሳፈርቲ ዋላ ቁሩብ ካልኢት ደንጉዮም ኣብቲ ማዕጾ ኣውቶቡስ ይብጽሑ፣ ጠንጢንዎም እዩ ዝዕዘር። ድምጾም፣ ምውዝዋዝ ኣእዳዎም፣ ምልህላሆም ዕጅብ ከይበሎ ይዕዘር። ንሓደ ተሳፋራይ ግና ፍሉይ ኣኽብሮትን ትሕትናን ከርእዮ ርእየ። እዚ ተሳፋራይ ዋላ እንተ ደንጉየ ተጸብዩ ይጽዕኖ። ሓዲግዎ ዝኸደላ መዓልትስ ኣይነበረትን። እዚ ተሳፋራይ እዚ ነዚ ገንጫር መራሕ ኣውቶቡስ ሓደ ኣገዳሲ ሰብ ምዃኑ ከም ዝስምዖ ገይርዎ እዩ። ኩሉ ግዜ ፍሕሽውን ልባውን ሰላምታ ይልግሰሉ ነበረ። ሓደ ሓደ ግዜ እውን ኣብ ጥቓ እቲ መራሕ መኪና ኮፍ ብምባል ነቲ መራሕ መኪና፣ "ብዙሕ ሓላፍነት እዩ ዘለካ። ክንድዚ ዝኣክል ተሳፋራይ ጽዒንካ ኣብዚ ተሽከርከርቲ ዝበዝሖ ከተማ ሃዲእካ ክትዝውር ምኽኣል ኩሉ ሰብ ዝገብሮ ኣይመስለንን። ቀሊል ስራሕ ኣይኮነን" እናበለ እዩ ዘድንቖ ነይሩ። እዚ መራሕ መኪና ከምዚ ዓይነት ርእይቶ ክሰምዕ እንከሎ፣ ልክዕ ከም 180 ተሳፈርቲ ዝሓዘት ጀት ዘብርር ዘሎ ፓይሎት ኮይኑ ይስምዖ። ስለዚ ኸኣ ኣብቲ ተሳፋራይ ፍሉይ ኣኽብሮት ዘርኢ ዝነበረ። ንሰባት ኣገደስቲ ምዃኖም ከም ዝስምዖም ምግባር፣ ንዓኻ ኣገዳሲ ኮይንካ ከም ዝስምዓካ ይገብር። ንሓንቲ ካብተን ኣብ ስርሐይ ናይ ጽሬት እትሰርሕ ዝነበረት ማእከላይ ዕድመ ዝነበራ ሰበይቲ ብዙሕ ዝግደሰላ ሰራሕተኛ ኣይነበረን። ሓደ መዓልቲ ቤት ጽሕፈተይ እናጽረየትለይ እንከላ፣ ጸጉራ ቁሩብ ኣስተኻኽል ኣቢላ ሕብሪ ብምስታይ ኣጸባብቕ ኣቢላቶ። ስለዚ ኣነ ኣቐዲመ ስማ ኣጽኒዐዮ ስለ ዝጸናሕኩ ብስማ ጸዊዐ፣ "ሎሚ መዓልቲ ጸቢቕኪ መጺኺ፣ ኣቆራርጻ ጸጉርኺ የጸብቐልኪ እዩ ምስ በልክዋ፣ ብሓጎስ ፍንጭሕ ኢላ፣ የቐንየለይ ብምባል ኣመስገነትኒ። ንጽባሒቱ ንግሆ፣ ሓደርካ ዶክተር ሽዋርትስ ኢላ ሞቕ ሰላምታ ሃበትኒ። ብዘይካይ ንወላ ሓደ ሰብ ብስሙ ጸዊዓ ሰላም ኢላቶ እትፈልጥ የለን። ነታ ናይ ጽሬት ሰበይቲ ኣገዳሲት ኮይና ከም ዝስምዓ ገይረያ። ብሽማ ጸዊዐ ጸጉራ ስለ ዘድነቕኩላ ኣገዳሲት ኮይና ከም ዝስምዓ ገይረ። ኣገዳሲት ምዃና ክስምዓ ጀሚሩ። ንዓይ ከኣ ልዕሊ ካልኦት ከም ኣገዳሲ ክትቆጽረኒ ጀሚራ። ንነብስና ኣይነዕሹ። ንገዛእ ርእስና ኣገዳሲት ኮይና ከም ዝስምዓ እንተዘይጌርና፣ ምስ ላዕለዎት ክንስራዕ ኣይንኽእልን ኢና። ክትዕወት እንተኾይንካ፣ ብመጀመርታ ኣገዳሲ ሰብ ምዃንካ ክስምዓካ ኣለዎ። ካልኦት ሰባት ኣገደስቲ ምዃኖም ከም ዝስምዖም እንተገበርካ፣ ኣምሳይኡ ንስኻ ኣገዳሲ ምዃንካ ከም ዝስምዓካ ክገብሩ እዮም። ንሰባት ዘተዓባቢ ኣገባብ። ሓደ፣ ንሰባት ኣድንቕ። ሰባት ነቲ ዝገብሩልካ ከም እተድንቐሎም ይፍለጡ። ብምዉቕ ልባዊ ፍሽኽታ ኣድንቆም። ፍሽኽ ብምባል ከም ዝተሓጎስካሎም ኣርእዮም። ኣብኣቶም ከም እትምርኮስ ሓብሮም። እከለ ሓወይ፣ ብዘይ ብኣኻ ወላ ሓንቲ ኣይምገበርኩን ነይረ ብምባል ኣገደስትን ኣድለይትን ሰባት ምዃኖም ግለጸሎም። ብቕንዕናን ብልብን ንሰባት ንኣድን ኣመጉስን። ሰባት ብተፈጥሮኦም ናእዳ ይፈትዉ እዮም። እንተተናኢዶም ኣገደስቲ ምዃኖም ስለ ዘረጋግጸሎም ንኣዶም። ዓበይቲ ዕማም ጥራይ ኣይተመጉስ። ዋላ ኣብ ንእሽተይ ነገራት ንኣዶም። ንተማእዛዝነቶም፣ ንመዓልታዊ ናብርኦም፣ ቁመንኦም ንኣደሎም። ብኣካል፣ ብቴሌፎን፣ ብጽሑፍ ኣመጉሶም። ግዜኻን ሓንጎልካን ንሰባት ኣመና ኣገደስቲ፣ ዘይኣገደስቲ እናበልካ ክትከፋፍል ኣይተጥፍኣዮም። ኩሉ ሰብ ቀዳማይ ሚኒስተር ይኹን ኣብ ሓደ ተራ ስራሕ ዝሰርሕ ሰብ፣ ኩሎም ንዓኻ ኣገደስቲ እዮም። ንሓደ ሰብ ኣትሒትካ ምርኣይ ንዓኻ ናብ ላዕሊ ኣየደይበካን እዩ። ክልተ፣ ንሰባት ብስሞም ጸውዓዮም። ኩሉ ሰብ ብስሙ ክጽዋዕ ከሎ ደስ ይብሎ እዩ። ክልተ ነገራት ክትዝንግዖ ዘይብልካ። ቀዳማይ፣ ንስሞም ብቕኑዕ ኣድምጾን ጸሓፎን። ስሙ ብጌጋ ምስ እትጽሕፎ ወይ ምስ እተድምጾ፣ እቲ ሰብ ከም ዘየገድስ ኮይኑ እዩ ዝስምዖም። ካልኣይ፣ ከም ኣቶ፣ ወይዘሮ፣ ወይዘሪት ዝብል መጸውዒታት ተጠቐም። ብዙሕ ንዘይትፈልጦ ሰብ ከም ኣቶ፣ ወይዘሮ፣ ወይዘሪት ዝኣመሰለ ቃላት ቅድሚ ስሞም ወስኸሉ፣ ዝንጥል ኣይተብሎም። እዚ ንስሙ እትውስኸሉ መኣርግ ክቡር ወይ ኣገዳሲ ሰብ ምዃኑ ከም ዝስምዖ ይገብር። ሰለስተ፣ ኩሉ መጎስን ክብርን ኣውፍሮ። መጎስ ሓይሊ ምዃኑ ዘክር። ካብ ልዕሌኻ ዘለዉ ሓለፍቲ ዝረኸብካዮ መጎስን ናእዳን ናብ ትሕቴኻ ዘለዉ ዘርግሓዮም። እቲ ዝተዋህበካ ናእዳ ናብ ትሕቴኻ ዘለዉ ሰባት እንተ ኣሰጋጊርካዮ፣ ጻዕሮምን ብቕዓቶምን ከም ዝተረዳእካሎም ከረጋግጹ እዮም። ሓደ ግዜ ኣብ ስራሕ ን35 ምርዑዋት ሰብ ሓዳር መሳርሕተይ ከምዚ ኢለ ሓተትክዎም። ኣብ እዋን ልደትን ሓድሽ ዓመትን ዓመት መርዓኹም ወይ ዕለተ ልደት በዓልቲ ቤትኩም ንበዓልቲ ቤትኩም ህያብ ሂብኩም ተሐጉስዋ ዶ? በቲ መልሲ ሰንቢደ እየ። ካብቶም 35 ሓደ ጥራይ ንበዓልቲ ቤቱ ዝሓለፈ ወርሒ ህያብ ገዚኡላ። መብዛሕትኦም ህያብ ካብ ዝህባ ብዙሕ እየ ገይረ ኢሎም ክምልሱ ከለዉ፣ እቶም ሲሶ ዝኾኑ ኸኣ ህያብ ዝሃብክዋ ግዜ እኳ ኣይዝከረንን ክብሉ መሊሶምለይ። ነዞም 35 ሰብ ሓዳር ካብቲ ጥቓና ዘሎ እንዳ ዕምባባታት ነፍሲ ወከፎም ሓሓንቲ ዕምባባ ጽጌረዳ ዓዲጎም ንኣንስቶም ክወስድሎን መኺረዮም። ብኸመይ ተበጊሶም ከም ዝዓደጉለን ከይነግርወን ከኣ ተማሕጺነዮም። እቲ ዝገርም ናይ ኩሎም ኣንስቲ ዘይተጸበይኦ ህያብ ረኺበን ብሓጎስ ተፈንጪሐን። 5 ዶላር ብዝዋግኡ ዕምባባ ነንስቶም የሐጒሶመን። ንስድራኻ ከምዚ ዓይነት ተግባር ግበር። ክቡር ነገር ልዕሊ ዓቕምኻ ክትዕድግ ኣሎካ ማለት ኣይኮነን። እቲ ተገዳስነት ጥራይ እዩ ዘገድስን ዘኸብርን። ምዱብ ዝኾነ ኣድህቦ ከም እትህቦም ድማ ግበር። ሓደ ብስራሕ ዝጽመድ ዓርከይ ናብ ስድርኡ ዝገብሮ መደባት ኣዕሊሉኒ። ንስድራይ ኣይነጽጎምን ወይ ሸለል ኣይብሎምን እየ። ንዖም ክብል እየ ኣበርቲዐ ዝሰርሕ ዘለኹ። ንስድራይን ስርሐይን ዝኸውን ግዜ ሰሪዐ ኣለኹ። ኩሉ ግዜ ናይ ምሸት ካብ 7:30 ክሳዕ 8:30 ንኽልተ ደቀይ ወፍየ እየ። ትምህርቲ የረድኦም፣ ምስኣቶም እጻወት፣ ጽውጽዋያት ሕንቅል ሕንቅሊተይ እነግሮም፣ ስእሊ እስእለሎም። እዚ ንዖም ጥራይ ዘይኮነስ ንዓይ እውን 100 ሚእታዊት የሐጉሰኒ እዩ። ካብ 8:30 ንደሓር ዘሎ ምስ በዓልቲ ቤተይ ብዛዕባ ቆልዑ ናይ መጻኢ መደብና ነዕልል። ምሉእ መዓልቲ ሰንበት እውን ምስ ስድራይ ዘሕልፎ። ብመደብ ንስድራ ቤተይ ኣቓልቦ ምሃበይ ንዓኣቶም የዕግቦም እዩ፣ ንዓይ ከኣ ሓይሊ ኮይኑ የበርትዓኒ ኢሉኒ። ቅድሚ ገንዘብ ኣገልግሎት ምሃብ ስራዕ። ገንዘብ ኣድላዪ ምዃኑ ዘካትዕ ኣይኮነን፣ ገንዘብ ኣኻዕቢትና ክንህብትም ንደሊ ኢና። ገንዘብ ንስድራ ቤትካን ንኣኻን ዘናብር ሓይሊ እዩ። ብሓይሊ ገንዘብ ኢኻ ንጽጉማት ክትረድእ እትኽእል። ገንዘብ ሓደ ካብቶም መሰረታውያን ጠለባት ናብራ እዩ። ሓደ መራሕ ሃይማኖት ሩሰል ኤች ኮንዌን ዝተባህለ ኣብ መጽሓፉ፣ ገንዘብ መጽሓፍ ቅዱስ ከተሕትም የድልየካ። ገንዘብ ቤት ጸሎት ክትሃንጽ የድልየካ። ገንዘብ ንካህናትን ኣገልገልትን መኽፈሊ የድልየካ። ገንዘብ እንተዘይሃልዩ እዞም ኩሎም ዝተዘርዘሩ ኣይህልዉኻን ኢሉ ጽሒፉ። እንተኾነ ሰባት ናብ ገንዘብ ዘለዎም ህርፋን ከዛይዱ ጌርካ ተባሂሉ ተነቒፉ። ሓደ ገንዘብ ኣየድልን እዩ፣ ድኽነት ይበልጽ፣ ገንዘብ ርስሓት እዩ ዝብል ሰብ ነቲ ገንዘብ ኣብ ምኽዕባት ዘርኣዮ ስንፍና ንምኽዋል እምበር ገንዘብ ዝጸልእ ኮይኑ ኣይኮነን። ገንዘብ ኣብ ዘይመውዓሊኡ እንተውዒሉ መተግበሪ እከይ ተግባራት ምስ ዝኸውን ገንዘብ ሱር ኩሉ ሓጢኣት ምዃኑ ኣስተውዕል። ገንዘብ ብኸምኡ ክመጽእ ኣይክእልን እዩ። እቲ ጸገም ሰባት ቅድሚ ዝህብዎ ኣገልግሎት ገንዘብ ከምጽእዎ ምፍታኖም እዩ። ኣገልግሎት ንቕድም ክመጽእ ክኽእል ኣለዎ። መጀመርታ ገንዘብ ዝብል ኣረኣእያ ዘለዎም ሰባት ብዙሕ ገንዘብ ኣይክህልዎምን እዩ። እቲ ገንዘብ ዘምጽእ ዘርኢ ከይዘራእካ ገንዘብ ክትዓጽድ ዘይከኣል እዩ። ዘርኢ ናይ ገንዘብ ከኣ ጽፉፍ ኣገልግሎት ምሃብ እዩ። መጀመርታ ኣገልግሎት ዝብል መምርሒ እዩ ገንዘብ ዘምጽእ። ኣገልግሎት እንተቐዲሙ ገንዘብ ባዕሉ ክመጽእ እዩ። ሓደ ግዜ ብማኪናይ እናገሽኩ ከለኹ ኣብ መገዲ ነዳዲ ክመልእ ናብ ሓደ እንዳ መዐደሊ ነዳዲ ተኣልየ። ብሪጋ ነዳዲ ክመልኣ ዝደልያ መካይን ተጨናኒቑ ነይሩ። ኣብ ካልእ መዐደሊ ነዳዲ ክንድዚ ብዝሒ መካይን ኣጋጢሙኒ ኣይፈልጥን። ድሕሪ 10 ደቂቕ ሪጋይ ኣኺሉ ነዳዲ እናመላእኩ ከለኹ ማኪናይ ብግዲኣ ብጨርቂ ተወልዊላትለይ። ቬትሮኣ ኣጽርዮሙለይ ከይኣክል ድማ ሎሚ መዓልቲ ዱራን መዓልቲ እዩ፣ ውሽጢ ማኪናኻ ከነጽርየልካ ብምባል ብውሽጢ እውን ኣጽርዮሙለይ። ሰብ መካይን ናብዛ ቦታ መምጽኢኦም ምኽንያት በሪሁለይ። ኣብ ወላ ሓደ እንዳ ነዳዲ ከምዚ ዓይነት ኣገልግሎት ክህቡ ርእየ ኣይፈልጥን። እዛ ቀላል እትመስል ኣገልግሎት ነዛ እንዳ ነዳዲ ኣፍትያትኒ። ሸሞንተ ግዜ ዝኸውን በዛ መገዲ ተመላሊሰ። ሸሞንተ ሳዕ ከኣ ኣብኣ ነዳዲ መሊኤ። ኩሉ ግዜ ከኣ ዝበለጸ ኣገልግሎት እረክብ ነበርኩ። ኣብታ መጀመርታ መዓልተይ እዛ ዓሚል ኣይኮነን ንእግረ መገዱ እዩ ተኣልዩና ኢሎም እቲ ንዓማዊል ዝወሃብ ኣገልግሎት ኣይነፈጉንን። እዚኣቶም ግና ብቕንዕናን ምቕሉል ኣገባብን ቅድሚ ገንዘብ ኣገልግሎት ስለ ዘቐድሙ እተን ካልኦት እንዳ ነዳዲ ስራሕ ስኢነን ቀንፈዘው ክብላ እንከለዋ ንሳ ግና ብመካይን ዓቕላ ጸቢብዋ። ሓንቲ ኣሰላፊት እውን ነቲ እትወሃቦ መቑሽሽ ከይበለት ንኣጋይሽ ምቕሉል ኣገልግሎት ምስ እትህብያ ቲፕ እትረክብ። ቲፕ ምስ ተዋህበት ኣይኮነትን ኣጋይሽ ኣብ እተእንግደሉ ነጠፍጠፍ እትብል። እታ ጸሓፊት ነቲ ደብዳቤ ካብቲ ናይ ሓላፊኣ ትጽቢት ንላዕሊ ኣወቂባ ክትጽሕፎ ከላያ ናይ ደሞዝ ዕቤት እተርኢ። እንተ ደኣ ጸቢቑ ኣይጸቢቑ ደሞዘይ ዘጉድለለይ የለን እትብል ኮይና ግና ዕቤት ደሞዝ ክትረክብ ኣይትኽእልን እያ። ስለዚ ሰባት ካብቲ ዝጽበይዎ ንላዕሊ ኣገልግሎት ሃቦም። ብወለንታኻ ምዕያይ፣ ትጽቢት ዘይትገብረሉ ኣገልግሎት ምሃብ፣ ምኽሪ ምሃብ፣ ኩሎም ናይ ገንዘብ ኣዝርእቲ ኮይኖም ገንዘብ የብቁሉ። ኣገልግሎት ዝራእ፣ ገንዘብ ክትዓጽድ። መጠቓለሊ። ሓደ፣ ኣነ ንጡፍ እየ ዝብል ኣረኣእያ ኣማዕብል። ውዕዉዕ ስምዒት ምስ ዝህልወካ፣ ውዕዉዕ ድርኺት ይህልወካ። ሀ፣ ዕሙቕ ዝበለ ፍልጠት ይሃሉኻ። ኣብ ሓደ ነገር ተገዳስነት ከም ዘይብልካ ምስ እትፈልጥ፣ ኣዕሚቕካ ብዛዕባ እቲ ነገር ፍለጥን ተረዳእን። ለ፣ ጥምሱሕ ኣይትኹን። ፍሽኽታኻ፣ ሰላምታኻ፣ ዘረባኻ፣ ኣካይዳኻ ህይወት ይሃልዎ። ሐ፣ ጽቡቕ ወረ ኣውሪ። ብሕማቕ ወረ ዝሰልጥ ነገር የለን። ሕማቕ ወረ ሰማዒ ኣይረክብን እዩ። ስለዚ ጠጥዑሙ ኣውሪ። ክልተ፣ ኣገዳሲ ኢኻ ዝብል ኣረኣእያ ኣማዕብል። ሰባት ኣገዳሲ ምዃኖም ምስ ፈለጥካሎም እዮም ኣብ ብዙሕ ነገር ዝተሓባበሩኻ። ሀ፣ ንሰባት ኣብ ዝኾነ ኣጋጣሚ ኣድናቖትካ ግለጸሎም። ለ፣ ንሰባት ብስሞም ጸውዓዮም። ሰለስተ፣ ቅድም ኣገልግሎት ሃብ ዝብል ኣረኣእያ ኣማዕብል። ንሰባት ካብ ትጽቢቶም ንላዕሊ ኣገልግሎት ሃቦም።